سلام كمي تمسيز خبركم تعزب تير تي في ساعة شعت آخلون لهم حاموس حادث كم تسترالو هاجراون زيناتات حيزالكم قريبا لكم هادي من مكتالكم بغبر زعدمي كالحبقي فلما كان بكندنا توتاتو فيلم لومي بستقبرنا لابراتور مرمرات الشدش زيقاتات بكورونا فيروس ملكافهم ترقاقيتو مستر مريت مايا كبابناتو تصفاي قبر سلاسة بوعلا سنة هيوتاو بزحنات مدى رسميو نبرتي عد منقونتن كلولعن وفراتات متسقان ترقيا السلاسي لهم عبزيناتات وطايا بسودان بحادة قاتات علغلق حادة سيسو زراتي كنت دمسة تحبيرو أبو ديمقراطية ريبابليك كونغو بسرح تنياتات ودت عنا عالم استفاد سمت صوتها قبنات كمر منه أوروبا وحبرتها قد يزمدنا مش ترك معبالتات مبرغة ومعكلاء بحرة يزيد لهم زرزر زينا فلما حبرتها كامل ستعنا أبو زوبا قاشباركا بزركة موشبي معكلات لومي حادة كمت بستقبرنا إلى لابراتور مرمراتات شديش زيقاتات بكورونا فيروس ملكافهم ترقاقيتو لهم زوم زيقاتات كلتا أبو موشبي معكل شلالو حدا أبو موشبي معكل عديبارا حدا أبو موشبي معكل مكوتي حدا أبو موشبي معكل قوليج حدا دما أبو موشبي معكل حجر تعاقبو زيصون حيوم بملوم دما بزح الفك أربع سامتات بفنو كاب سودانين إثيوبيان زتمرسو مغانو تفليتو اللهم زي كم زيلون كلوت فيروس ترخيبوم أبو هسبيتالات قاشبار كان دوبوبن تعاقبوم حكمنا وكنكن كقبر اللهم زيصونحو عصرتو كلتا زيقاتات حاويوم ننا بيتهم تفانيم علوم اتوم زيقاتات كلتا أب زوبا دوبوب عصرت دما أب زوبا قاشباركا أب زركب هسبيتالات تعاقبوم زيصونحيوم بز مسرت أب إرترا طالا قطري بكورونا فيروس زت لغفو زيقاتات كسابلومي 380 حدن بتشحلو 353 كابزيوم بستقر لهم حكمنا وكنكن حاويوم كاب هوسبيتال كفانون كلو 28 دما أب هوسبيتالات تعاقبهم يركبون مصر تعنا حدا تكمتي كلتشن 20 نابي كال زينام سنسقرم مستر مريت ماينا كبابناتو تسفاي قبر سلاسة تمالي 30 مسكرم أب نيويورك حبرات منقستات أمريكا بستغانعه وعلى سنة هيوتاوي بزحنت نمرقت إيرترا أب عقابة كبابي بحفشة زنت إرمدى رسميعهم ملو تحسو بملك عصاب تراليلو قرى مسكال قرس غير كوربوي Mr. President, Excellencies, distinguished participants, I have the honor to address... أبتي بمنزوي أقباب كابس مرازم محلل فمدري منيستر تسفاي 3 عمتات دحري تقباري أهقراوي وعل سنهيوتاو بزحنات بزعبات تمركواسنات ودسب أميزانو زحلو سنهيوتاو بزحنات ألوتاو سعبينات تقبارات ودسب أبسرعة محضرو مالت إيكو سيستم كمون أدلاينت أهقراو متحببار نمئلايك سعب زخل قلولاو بدرجة علن لعل نقحة تطريق كمزلو أبريهو انتقونا قن تقباراتنا مستزقات منا زلو قزيف بالدهوتات زمتاتن ايكونن زبالة منستر تسفاي علماوي وعن بكلانك قطاسل زي كالي تنكي مزبع مقرحة جر فطرات من مزبال وقتي كمون سنة من قصغاس أهزابن كماو كرسن زخونة كلماوي كالولاوات كوينو كمزلو بمتكاس بسانكي نحسيها زي بلو ممزماز تفتراو تساقاتاتون أتكلتن انساتاتن سفرمن حدا قابر ستان صراليوهم كمزلو قليسو منيستر تسفاي قبر سلاسة أسعيبو عنوات سرعة محضرو حدا قابل هلاوة مخانو لبدا كوفيد 19 عنوات سنة هوتاو بزحنة دما تزامادنت زي بلوم كم زي كونو بمحبار قبل علي سرعة محضرو زورد عنوات نطفتات سبن انساتاتن كم زك قراربو ازدما دك سب نطنقتات حمامات دخومات مخانوم بزين حسيا زرأي مخانو حبيرو دك سب نمن نبابرو مچو زخونه اكبابيوي ملؤنت كرغاغصو زلو عدلات اب حيال بوليتيكا ودليتنا كلن هاغرات كمز مركز تقيس دما امونغو معبلات هاغراتن ام معبال زركب هاغراتن زهلو متحببارن تكنولوجيكاون غنزباون مدغافن مسرتاو كم زخونه اسميرلو منستر تسفاي بتوسخي إيرترا
نتي نهيوتن نمحبر قطباو قسقاس زيقاتاتان أب حدا قاز زودق مقواس سرعة محضرو نمقتا حيال تعرخ تكايد مصنحان زتبابع قسقاس كم زبز قابتن تقيسو زبالة سوزيث نممسا منقستي ارترا كساب كل التشحن 4 أبطعنا زيقاتاتو اوتاوي استواص زهلو رجو تفتراو أكبابن مرقات زعلمه زتوها هذا برنامج أكبابياوي محضرة تقباراو غيرو كمزلو بمقلاز بزمن سرت أمثل السال زركب نتفتات معقابن ممعبالن سنهي وتاو بزحنات بالسفح كما وتصادفو كقصل مخانو الرقاقيسو منستر مريت ماين أكبابن آتو تسفاي قبر سلاسي أموداتا أمايات قيح بحري تغا يمناويت ودب الحديدة تسقي عسترسعث ندادز عنة مركب عطب قلحتكو هبا دحرم الزخخار كسعب بزخل لحكي لألا 1 مليون برميل زيت سعراي ندادي نزورد إيكولوجيكاون محبر قطباون عنوة نموقاد زملكتون بوليتيكاويان حيلتات يمن نتسعنات بالسلام نمرقاف كتحاور منتي صنوع حبراو مرقص خوسد محسنتا إرترا أغريبو. I thank you, Mr. President. ቤት ጽሕፈት ሕግን ስነ ስርዓትን ከተማ ከረን ኣብ ድኳናትን ዕዳጋታትን ዘካየዱ ናይ ምክትታል ምቁፅፃርን ስራሕ ዝሓዘውን መሸጣ ዝተቐረበ ናይ ተጠቃምነት ዕለቱ ዘብቅዐ ደረቕን ፈሳስን ሃለኽቲ ነገራትን ብ30 መስከረም ኣቃፂሉ ሓላፊት ቤት ጽሕፈት ኣቶ ክብራብ እንድርያስ ነሪና ብዛሃባ ሓበሬታ እቲ ዕለቱ ዝወደቐ ሃለኽቲ ፓስታ፣ ሽኮር፣ ብሽኮቲ፣ ካራሜላ፣ ሳሙና፣ ዘይቲ፣ ሳልሳን ሩዝን ከም ዘጠቓልል ብምንጻር ነተን ትካላት ሕጋዊ ስጉምቲ ከም ተበየነለን ገሊጹ ኣብዚ ዓመት እዚ ኣብ 1997 ትካላት ብዝተኻየደ ናይ ምቁፅፃር ስራሕ ፍቓድ ንግዲ ኣብ ግዚኡ ዘይምሕዳስ ዘይምኹኒ ናሃር ዋጋታት ዝተኣገደ ንብረት ከም ፌስታል መሓዝን ምሻጥን ጉድለታት ዝተረኽበን ብድምር ልዕሊ ፍርቂ ሚልዮን ናፋ ክቕፅዓ ከለዋ 30 ትካላት ድማ ከም እተዓሸጋ ኣቶ ክብራብ ሓቢሩ ዘይሕጋዊ ንጥፈታትን ናይ ተጠቃምነት ዕለቱ ዝወደቐ ሃለኽትን ሳዕቤናቱን ከቢድ ስለ ዝኾነ ወነንቲ ትካላት ክጥንቀቑ ተገልገልቲ ድማ ኣስተውዒሎም ክሽምቱ ቤት ጽሕፈት ሕግን ስርዓትን ከተማ ከረን ኣዘኻኺሩ ኣብ ዞባ መንደፈራ ነበርቲ ዓዲ መንጎትን ክለውልዕን ገንዘቦን ጉልበቶም ብምውሃድ ብዝናብ ክራማት ተበላሽዩ ንመጓዓዝያ ፀጋሚ ኮይኑ ዝፀንሐ ናብ ዓዶም ዘእቱ ናይ ሓመድ ፅርግያ ፀጊኖም ይዕብዮ ባህታ ንዝለኣኾ ፀብጻብ ፎርቱና ዓንዶም ኣብ ንኡስ ዞባ መንደፈራ ነበርቲ ዓዲ መንጎንትን ክለውልዕን ገንዘቦምን ጉልበቶምን ብምውሃሃድ ብዝናብ ክራማት ተበላሽዩ ንመጓዓዝያ ፀጋሚ ኮይኑ ዝፀንሐ ናብ ዓዶም ዘእቱ ናይ ሓመድ ፅርግያ ፀጊኖም ኣብቲ ኩሎም ነበርቲ በብዓቕሞም ኣበርክቶ ዝገበርሉ ስራሕ ምምሕዳር ንኡስ ዞባ ናይ ዶዘር ሓገዝ ከም ዝገበረሎም ዝጠቐሱ ወሃብ ትርኢቶም ድሮት ዝተወስደ ተበግሶ ኣብ ማሕበራዊ ቁጠባውን ንጥፈታት ዓዲ ኣሳልጦ ከም ዝፈጠረ ገሊፆም እዚ ናይ ዓዲ መንጎ ፅርግያ ትሪኦ ኣለኹም ዓመት ፅግና ንገብሮ ነርና ብሙሉእ ግን ባላሸውና ነሩ ሕጂ ግን ብሙሉእ عمي نسجون لنا ملو متعرّ قرنا كل وداع تساتفه نسرجنا نعرّ لنا كمون زالات التهلينا كله تبالا شو ناي مريتنا كله سجنا نقبل مالتي زي نقول لنا ها مزي سجى أوروب تسلت تبالا شونا نحرسات هون نخالد سجمات يرنا مكان هنا أشتو خاطران كوسان بزح شجرات يروون كمون عبيتي أرجعان قرب سجمات لنا نعون من كلالنا نصلح لنا نحنا من ساتنا عبيتنا ناشنا كا بحاده كيبلنا كان نصرح لنا بزيد وخنا مجد عماتي مكان كلاتنا بعقمنا مالتيو بعقلوت بقلبوتو بعد ماكينه بماكينو خوينا خات حقاقيزنا 50 لهم نزي لمعت نعدي نقبرالنا حلف من محدارن فاينانسن نؤ ዞባ አቶ ገብረ ገርግስ ገብረ ድንግል ብወገኑም ኣብቲ ንኡስ ዞባ ዝርከባ ዓድታት ካብና ብንዝጥቀማሉ ናይ ሓመድ ፅርግያታት ዓመት መጻ ወቅት ክራማት ተበላሽዩ ንምንቅስቃስ ተሽከርከርቲ ከጸግም ስለ ዝረአ ነስተርእዮ ንምፍዋስ በብዓድታቶም ናይ ምጽጋን ንጥፈታት ከም ዘሳልጡ ገሊጾም እዛ ፅርግያ እዚኣ ተሰቂየና ነይራ መራ ተሰቂየና ሕጂ እውን እዚ ግዝያዊ ፍታሕን በረይ ጥጡሕ ፅርግያ ይኩና ንገብረልና ግዝያዊ ዓዲ መንጎንቲ ካብ መንደፈራን ሸነኽ ሰሜናዊ ምዕራብ 3 ኪሎ ሜትር ክለውልዕ ድማ ሸነኽ ሰሜን 4 ኪሎ ሜትር ርሕቐን ይርከባ ኣብ ዞባ ዓዲ ኋላ ንጽጉማት ስድራ ቤታት ዓይነታውን ገንዘባውን ሓገዛት ይግበራሎም በዚ መሰረት ሰብ ፀጋት ወላዶ ዓዲ ጉዑር ምምሕዳር ከባቢ እንዳግርግስ ሰኽተማትን ኣረጋውያንን ንዝርከቦም ወገናት 58,502 ናፋ ሓገዝ ገይሮም ብተመሳሳሊ ሰብ ፀጋት ወለድቲ ዓድታት ዓይላ 114,450 ናፋ ኣበርኪቶም
ምስ ዜናው መሰናዶ ኤርቲቪ ኹም ዘለዎም ክብራት ዓዘብቲ ድሕሪ ዝሓፃር መሰጋገሪና ሃገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅፅል ደጊመ ብኽብሪ ዕድም ከመይ ፀኒሕኩም ክብራት ዓዘብቲ ዜናታት ናቐፀለ ዜና ወፃኢ ጎን ጎን እቲ ኣብ ከተማ ኒውዮርክ ዝካየድ ዘሎ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ትማሊ 30 መስከረም ኣብ ዝተቓንዐ ኣህጉራዊ ዋዕላ ስነ ህይወታዊ ብዙሕነት ዓለምና ንምዕቃብ ቁልጡፍን ዝተዋሃደን ስጉምቲ ክውሰድ ፃውዒት ቀሪቡ ኣብቲ ወከልቲ ኣባል ሃገራት ብማንዛዊ መዳይ ዝተሳትፎ ዋዕላ መኽፈቲ መደረ ዘስምዐ እዋናዊ ፕረዚደንት ሓፈሻዊ ባይቶ ሕቡራት ሃገራት ኣምባሳደር ቮልካን ቦጂኬር ቀጻልነት ህላወ ወዲ ሰብ ኣብ ዓለም ብቐንዱ ኣብ ዕቃበ ኣብ ቀረቡ ዝርከብ ኣከባቢ ከም ዝምርኮስ ኣረድዩ ንሱ ወሲኹ ዓመታዊ ብደረጃ ዓለም ብጠቕላላ 13 ሚልዮን ሄክታር ጫካታት ይበርስን ልዕሊ 1 ሚልዮን ዓሌት እንስሳታት ሓደጋ ምጽናት ከም ዘንጸላልዎም ብምጥቃስ ኣብ ዝሓለፈ 50 ዓመታት ቁጽሪ ኣብ ዓለም ዝርከቡ ዓጻማት እንስሳታት ብ68 ሚእታዊት ከም ዘንቆልቆለ ገሊጹ ኣምባሳደር ቮልካን ቦጂኬር ኣብ መደሪኡ ሃገራት ለበዳ ኮሮና ቫይረስ ዘውርዶ ቁጠባዊ ሃስያ ንምሕዋይ ዝወስዶ ስጉምታት ኣብ ሓምላይ ሕወት ዝተመርኮሰ ክኸውን ብምምሕፃን ሃገራት ኣብኡ ዘተኮረ ናይ ሽቕለት ዕድላት ብምፍጣር ሓምላይ ሃገራዊ ቁጠባ ንምርጋጽ ክጽዕታ ጸዊዑ ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ብወገኑ ንመጻኢ ወለዶታት ዝኸውን ዝበለጸ ኣከባቢ ንምርጋጽ ወዲዱ ዘሎ ክሳራታት ስነ ህይወታዊ ብዙሕነት ንምሕዋይ ሓያልን ሰፊሕን ተበግሶ ክውሰድ ተላቢዩ ኣብቲ ዋዕላ ሸቶታት ስነ ህይወታዊ ብዙሕነት ድሕሪ 2020 ንምጭባጥ ኣብ ዝኽእል መርሓ ጎደናን መስርሕን ተዘትዩ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ድማ ንኤርትራ ወኪሉ ንመርገፂ ኤርትራ ዘነጽር መደረ ኣስሚዑ ካብ ዝሓለፈ ወርሒ ጀሚሩ ኣብ ሱዳን ዝተኸስተ ብርቱዕ ዝናብ ብዘስዓቡ ሓደጋታት ዕለቕለቕ ሓደ ሲሶ ካብ ዝተዘረ መሬት ሕርሻ ከም ተደምሰሰ ውድብ ምግብን ሕርሻን ሕቡራት ሃገራት ማለት ፋኦ ብ30 መስከረም ኣብ ዘውፅኦ ጸብጻብ ሓቢሩ በቲ ወሪዱ ዘሎ ዕንወታት 3 ሚልዮን ብሕርሻ ዝናበሩ ስድራ ቤታት ባሉታት ተጸልዮም ከም ዘለዉ ዝጠቐሰት ኣህጉራዊ ውድብ ኣብ ሱዳን ከቢድ ሕፅረት ምግቢ ከይክሰት ከም ዘስግእ ገሊጹ بمسارة وقعوان ጸብጻባት መንግስቲ ሱዳን ሎም ዓመት ብዝወቕዕ ብርቱዕ ዝናብን ዝሰዓበ ሓደጋታት ዕለቕለቕን ኣስታት 2.2 ሚልዮን ሄክታር ዝተዘረ መሬት ክድምሰስ እንከሎ ልዕሊ 100,000 ጥሪት ከም ዝሞታ ክፍለጥ ተኻይሉሎም በዚ ኣብ ሰፊሕ ከባቢታት ሱዳን ዝተኸስተ ሓደጋታት ልዕሊ 100 ሰባት ከም ዝሞቱ ከምኡውን 10ታት ኣሽሓት ኣባይትን ካልእ ትሕተ ቅርጽን ብምዕናው ኣማይት ኣሽሓት ብዘይ መጽለሊ ከም ዝተረፉ ጸብጻባት ይሕብሩ ውድብ ጥዕና ዓለም ማለት WHO ኣብ ዲሞክራሲያዊት ሪፓብሊክ ኮንጎ ንዝተኸስተ ለበዳ ቀዛፍ ሕማም ኢቦላ ንምቁጻር ኣብ ዘካየዶ ንጥፈታት ዝተዋፈሩ ሰራሕተኛታቱ ኣብ ልዕሊ ደቂ ኣንስትዮ ፈጺሞሞን ዝተባሃለ ጾታዊ ገበናት ብምምርማር ተሪር ስጉምቲ ክወስድ ምዃኑ ኣፍሊጡ እቲ ውድብ ነዚ መግለፂ እዚ ዘውፅአ ልዕሊ 50 ደቂ ኣንስትዮ ሃገር ብኣባላት ውድብ ጥዕና ዓለምን ካልኦት ገበርቲ ሰናይ ትካላትን ኣብ ልዕሊአን ጾታዊ ገበናት ከም ተፈጸመ ክሲ ከም ዝመስረታ ብ29 መስከረም ድሕሪ ምቅሉዕ እዩ بمسارة ጸብጻባት 30 ካፕተን ግዳያት ኣባላት ውድብ ጥዕና ዓለም ዕድል ሽቕለትን ካልእ መስድዒ ነገራትን ብምቕራብ ከም ዝዓመጽወንን ከሲሰን ዘለዋ ኣብ ዲሞክራሲያዊት ሪፓብሊክ ኮንጎን ሪፓብሊክ ማእከላይ ኣፍሪቃን ኣብ ልዕሊ ዝተዋፈሩ ኣባላት ዓቃብ ሰላም ሰራዊት ሕቡራት ሃገራት ተመሳሳሊ ክሲ የቕርብ እኳ እንተኾነ ብዘይካዚ ክምርመር እዩ ዝብል ዘረባታት ዝውሰድ ስጉምታት ከም ዘየለዩ ዝግለጽ መራሕቲ ኣባል ሃገራት ኤውሮጳዊ ሕብረት ብቐንዱ ኣብ ዝምድናታት ምስ ቱርክን ምዕባለታት ምብራቓዊ ማእከላይ ባሕሪ ዘተኮረ ናይ ክልተ መዓልታት ኣኼባ ሎሚ 1 ጥቅምቲ ኣብ ብራስልስ የካይዱ ኣለዉ ኣብዚ ኣኼባ ብዝምድናታት ምስ ቻይና ፖለቲካዊ ምዕባለታት ቤላሩስ ኢንዱስትሪያዊ ፖሊሲ ኣባል ሃገራት ዲጂታላዊ ለውጥን ካልእ ንኣባል ሃገራት ብቐጥታ ኣብ ዝጸሉ ዞባውን ሃገራውን ጉዳያት ኣተኪሮም ከም ዝዘራርብ ኮሚሽን ኤውሮጳዊ ሕብረት ኣፍሊጡ ኣለዎም ኣብዚ ዋዕላ ቀንዲ ኣተኩሮ ዝወሃቦ ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳሳስ ባህርያዊ ጋዝ ኣብ ልዕሊኣ እገዳ ክጸንዕ ዝወፅእ እማመን ምዃኑ ድማ ይግለጽ
ኤውሮጳዊ ሕብረት ቱርኪ ኣብ ምብራቃዊ ማእከላይ ባሕሪ ከተካይዶ ወጢና ዘላ ዕደና ባርያዊ ጋዝ ብምቁራጽ ነቲ ብሰንኩ ምስ ግሪክ ተፈጢሩ ዘሎ ምትፍናን ብዘተን ምፍታሕ ተበግሶም ዘይትወስድ ኣብ ልዕሊያ እገዳ ክጸንዕ ምዃኑ ኤውሮጳዊ ሕብረት ከጠንቅቕ ጸኒሑ። ቱርኪ ብወገና ኤውሮጳዊ ሕብረት ነቲ ስጉምቲ ምስ ዝወስድ ተመጣጣን መልሰ ግብሪ ከም እትህበሉ እያ ተጠንቀቕ ዘላ። ኣሜሪካ ብጸጥታዊ ምኽንያት ኣብ ኢራቅ ንዝርከብ ኤምባሲያ ክትዓጽዎ ከም ትኽእል ኣጠንቂቓ። ኣንጻር ትካላታ ዝቐንዐ መጥቃዕትታት ንሓይለ ይመጽእ ከም ዘሎ ዝጠቐሰት ኣሜሪካ ኤምባሲያ ብምዕጻው ሰራሕተኛታታ ካብ ኢራቅ ክትስሕብ ከም እትኽእል እያ ኣብዚ ቅንያት እዚ ኣሚታ። ነቲ ውጥን ዝተቃወመ መንግስቲ ኢራቅ ንድሕነት ኣብ ሃገሩ ዘለዉ ኣሜሪካውያን ብዕቱብ ከም ዝሰርሕ ኣፍሊጡሎም። ኣሜሪካ ኣብ ኢራቅ ዝርከብ ኤምባሲያ ምስ እትዓጹ መሻርክቲ ሃገራት ምዕራብ እውን ተመሳሳሊ ስጉምቲ ክወስዳ ተኽእሎ ከም ዘሎ እዩ መንግስቲ ኢራቅ ስክፍቱ ዝገልጽ ዘሎ። ካብ ወርሒ ጥቅምቲ 2019 ክሳብ ዝሓለፈ ወርሒ ሓምለ ኣብ ልዕሊ ዕላማታት ኣሜሪካ ኣብ ኢራቅ ብውሕዱ 40 መጥቃዕታት ሮኬት ከም ተኻይደ ጸብጻባት ይረዱ። እቲ መጥቃዕታት ብፍላይ ድሕሪ ቅትለት ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ከም ዝዛየደ ናይ ቀረባ ተዓዘብቲ ይጠቕሱ። ባይቶ ኢራቅ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወፅእ ኣብ ፈለማ ናይዚ ዓመት እዚ ከም ዝወሰነ እንተኾነ ግና ምምሕዳር ፕሬዚደንት ዶናልድ ትራምፕ ነቲ ውሳነ ከም ዝነጸጎ ኣይርስዕን። መንግስቲ ኣዘርባይጃን ሰራዊት ኣርሜንያ ካብ ዞባ ናጎርኖ ካራባኽ ከይወፀ ምቁራጽ ተኹሲ ክገብር ቅሩብ ከም ዘይኮነ ኣፍሊጡ። እቲ መንግስቲ ነዚ ዝሓበረ ሩስያ ኣብ መንጎ ሰራዊት ኣዘርባይጃንን ኣርሜንያን ተፈጢሩ ዘሎ ግጭት ብሰላማዊ መንገዲ ንምፍታሕ ናይ ዝርርብ ባይታ ከተንግድ ምዃና ድሕሪ ምግላጻ እዩ። ክልቲኦም ወገናት ምቁራጽ ተኹሲ ክገብሩ ዝጸውዐ ሚኒስትሪ ጉዳያት ወጻኢ ሩስያ ሃገሩ ነቲ ጉዳይ ብመንጎኘት ክትሽምግሎ ድልውቲ ከም ዘላ ረዲዩ። ክልቲኦም ወገናት ካብ ማሕበረሰብ ዓለም ዝመጾም ዘሎ ጻውዒት ብምንጻቅ ትማሊ 30 መስከረም ንራብዓይ ተኸታታሊ መዓልታት ምልዋጥ ተኹሲ ከም ዘካየዱ ጸብጻባት ይጠቕሱ። ሚኒስትሪ ምክልኻል ኣዘርባይጃን ሰራዊት ሃገሩ ልዕሊ 2300 ወታደራት ኣርሜንያ ከም ዝቐተለን ከቢድ ንዋታዊ ክሳራ ከም ዘውረደን ሓቢሩ ኣሎ። ሰራዊት ኣርሜንያ ብወገኑ 130 ወታደራት ኣዘርባይጃን ከም ዝቐተለን ልዕሊ 200 ከም ዘቑሰለን ኣፍሊጡ። እዚ ከምዚ ኢሉ እንከሎ ንኣዘርባይጃን ወታደራዊ ደገፍ ክትገብር ከም እትኽእል እትግለጽ ቱርኪ ሱ-25 ዝዓይነታ ነፋሪት ውግእ ኣርሜንያ ወቂዓ ከም ዘውደቐት መንግስቲ ኣርሜንያ ከሲሱ። ይኹን እምበር ቱርክን ኣዘርባይጃንን ነቲ ክሲ ኣሉታዊ ምላሽ ሂበናሉ ኣለዋ። ኣብቲ ጉዳይ ዝግበር ግደማዊ ምትእትታው ነቲ ኩነታት መሊሱ ከጋድዶ ከም ዝኽእል ክግለጽ ጸኒሑ እዩ። እዚ ኣብ መንጎ ሰራዊት ኣዘርባይጃንን ኣርሜንያን ተወሊዑ ዘሎ ግጭት ድሕሪ 1990 ኣብ መንጎኦም ካብ ዝተኸስተ ረጽሚ ዝኸፈ ሰብኣዊ ክሳራ ዘውረደ ኮይኑሎም። ኣብቲ ናይ ሽዑ ውግእ ካብ ክልቲኦም ወገናት ልዕሊ 30,000 ሰባት ከም ተቐትሉን ኣማይታ ሽሓት ከም ተመዛበሉን ጸብጻባት ይጠቕሱ። ኣሜሪካ ብልዕሊ ዝተወሰኑ ሰብ ስልጣን ትካላትን መንግስቲ ሶርያ ሓድሽ እገዳ ኣጽዲቓ። እዚ ትማሊ 30 መስከረም ኣብ ልዕሊ 6 ሰብ መዝን 11 ትካላት ሶርያ ዝተወስደ ስጉምቲ ሕሳባት ዘደስክል ከምኡውን መገሻታት ዝኽልክል ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። ኣሜሪካ ምስተን ተኣጊደን ዘለዋ ትካላት ንግዳዊ ልውውጥ ከካይዳ ኣብ ልዕሊ ዝፍትና ካልኦት ትካላት እውን እገዳ ከተጸድቕ ምዃና ኣጠንቂቓላ። እዚ ሓድሽ እገዳ ንቁጠባዊ ኣታዊታት መንግስቲ ባሻር አልኣሳድ ብቐጥታ ብኣሉታ ዝጸሉ ምዃኑ እዩ ዝግለጽ ዘሎ። ትካላት ቱሪዝም፣ ቴሌኮሙኒኬሽን፣ መጓዓዝያ ገለ ካብቶም ኣብ መዝገብ ናይዚ ሓድሽ እገዳ ዝሰፍሩ እዮም። ኣሜሪካ ኣቕዲማ ኣብ ልዕሊ ፕሬዚደንት ባሻር አልኣሳድን ስድራ ቤቱን ተመሳሳሊ እገዳ ከም ዘጽደቐት ጸብጻባት ይሕብሩ። እዚ ከምዚ ኢሉ እንከሎ ኣብ ልዕሊ ሶርያ ዝጸድቕ ዘሎ ተደጋጋሚ እገዳታት ኣብታ ሃገር ተፈጢሩን ዘሎ ግዳማዊ ምትእትታው ዝጠንቁ ወታደራውን ጸጥታውን ቅልውላው መሊሱ ከጋድዶ ከም ዝኽእል ተንተንቲ ይምቱ።
ናይ መወዳእታ ዜና ኣብ ሰፊሕ ክፋል ቦሊቪያ ንሓያሎ ኣዋርሕ ብዝቐፅለ ሓደጋታት ባርዕ መሮ ልዕሊ 1 ሚልዮን ሄክታር ጫካ ከም ተሃሙኸ መንግስታዊ ጸብጻባት ሃገር ሓቢሮም በቲ ገና ኣብ ትሕቲ ቁፅፅር ከም ዘይወዓለ ዝግለጽ ዘሎ ሓደጋ ኣሽሓት እንስሳታት ከም ዝሞቱን ከም ተሰደዱን እቶም ጸብጻባት ብተወሳኺ ሓቢሮም ምስ ኣማዞን ዘዳው ከባቢታት ሕልፊ ካልእ ክፋልቲ ሃገር ከም ተሃሴ ሰመዚ ቦሊቪያ ገሊጾም ኣለዉ ኣብቲ ከባቢ ተፈጢሩ ዘሎ ኩቱር ዋዒ ቀንዲ ጠንቂ ናይቲ ሓደጋ ምዃኑ እዩ ዝግለጽ كبرات عزبت نسعى السلالو زينا مسنارو أبزي في السلام سلام كتالكم عزيز مسكن مستورف ومرواتي تيف حرقوكم بوغني سلام